ከቢድን ፈታንን ዝበሃል ጊዜያት ፍቓድ ሓቲቱ ኣይመጽእን እዩ ከም መብራቕ ባሃንደበት ከይተጸበኻዮን ከይተዳለኻሉን ይዘጓንፈካ ምሕረት ዝበሃል ድማ ይፈልጥን እዩ ሎሚ ቡንካ እናሰተኻ ብስሓቕ ክትጅምር ትኽእል ኢኻ ጽባሕ ግን ሓንቲ ስልኪ ወይ ሓንቲ መልእኽቲ ዓለምካ ካብ ታሕቲ ንላዕሊ ክትግልብጣ ትኽእል እያ እቲ ዝነበረካ ህዱእ ህይወት ኣብ ቅጽበት ናሁከት ክቕየር ይኽእል እዩ ከመይሉ ነገራት ከም ዝተለዋወጠ ክተስተንትን ከለኻ ኣብ ናይ ገዛእ ርእስኻ ህይወት ከም ጋሻ ክትኸውን ትኽእል ኢኻ ህድኣትካ ናብ ጭንቀት ክቕየር ከሎ እቲ ደው ኢልካዮ ዝነበርካ መሬትካ ከም ዝኸድዓካ ክትግንዘብ ትጅምር ህይወት ኣብዚ እዋን እዚኣ ምንም መጠንቀቕታን ዋሕስን ከም ዘይብላ ተዘኻኽረካ ግን ጽቡቕ ጌርካ ስምዓኒ ንስኻ ክትስበር ኢልካ ኣይተፈጠርካን ንስኻ ንላዕሊ ክትብልን ቅንዕ ክትብልን ኢኻ ተፈጢርካ ምንም እኳ እንተተጎባበጥካ እንተተሸራተትካ ኩሉ ግዜ ቅንዕ ክትብል ዝግበአካ ሰብ ኢኻ ክትነብር ጥራይ ኢልካ ኣይተፈጠርካን እኳ ደኣ ክትዓቢ ኢኻ ተፈጢርካ ነቲ ማዕበል ክትሰግሮ ብልቦና ክትሳገሮ ኢኻ ተፈጢርካ እቲ ዝሓለፍካዮ ኩናትን ቃልስን ዘውረዶ በሰላ ምልክት ውድቀትካ ዘይኮነስ ምልክት ተቓላሳይነትካ ምዃኑ ኣይትረስዕ ኣብ ውሽጥኻ ስቕ ዝበለ ሓዊ ኣሎ ስዕረት እምቢ ዝብል መንፈስ ማለት እዩ ዓለም ጸቕጢ እንተበዝሐትና እኳ ስዕረት እምቢ ዝብል መንፈስ ማለት እዩ ነፍሲ ወከፍ ንብዓት ነፍሲ ወከፍ ምንሽርታት ነፍሲ ወከፍ ጭድርታን ስቕታን መሰረትና የጽንዓልና እዩ እናዓቢ ኣብ ሕማም ተስፋ ንምቑራጽ ኣብ ፀግዒ ዝበጻሕናሉ ኣብ ውሽጢ ሓዊ ኣብ ዝሓለፍናሉ እዋን እዩ ቅንዕ ምባል ናብ ቅድሚት ምምራሽ እንመርጽ ቀሊል ስለ ዝኾነ ዘይኮነስ ዘይምስዓር መንነትና ስለ ዝኾነ እዩ ተቓለስቲ ስለ ዝኾና ኢና መዕለቢና በፂሕናዮ ስለ ንሪኦ ኢና ስለዚ ሕጂ ልብኻ ተሰቢሩ ገንዘብ ሲኢንካ ከይተጸበኻዮ ተኸዲዕኻ ወይ እውን ኣብ ስቕታ ምስ ገዛእ ርእስኻ ኣብ ኩናት ትህሉ ትኸውን እዛ መልእኽቲ እዚኣ ንዓኻ እያ እቲ ዝስምዓካ ዘሎ ስምዒት ውድቀትካ ወይ ድማ ናይ ንእስነትካ መርኣያ ዘይኮነስ ሰብ ስለ ዝኾንካ ዝመጽእ ነገር እዩ ንዕኡ ኢኻ ከምኡ ዝተሰማዕካ ሓደ ግዜ ቃላት ካብ ምልዕዓል ሓሊፎም ኣብ ውሽጥኻ ተሓቢኡ ዝጸንሐ ነገር ብሃንደበት ክበራበር ክገብሮ ይኽእሉ እዮም ንጸልማት ብብልጭታ ሓዊ ኣቢሎም ንዘመንካ ከብርህዎ ይኽእሉ እዮም እምበኣር ኣብዛ ቪድዮ እዚኣ ካብ መጽሓፍ ካብ ፊልም ወይ ካብ መደረ መድረኽ ዝተቐድሑ ዘይኮኑስ ኣብ ድቃስ ኣልቦ ለይትታት ዝተፈተሹ ኣብ ብዙሕ ጻዕሪ ካብ ዝሓለፉ ህይወታት ዝተቐድሑ ክትነብር ክትዓብን ክትልወጥን ክትገብሮም ዘለካ 10 ዘደንቑ ነገራት ክንርኢ ኢና እዞም ጉዳያት እዚኦም ነገራት ምስ ጸልመቱ ናብ ውድቀት ንኻይድ ከም ዘለና ምስ ተሰማዕና ተመሊስና ክንጽገን ጠንካራታት ክንከውን ምስ ንደሊ ኣዝዮም የድዩና እዮም እቲ ቀዳማይ እምነትካ ሓሉ ኣብ ፈጣሪ ኣብ ገዛእ ርእስኻ ኣብ ጽባሕ ዘለካ እምነት ሓሉ እምነት ማለት ምንም ዘይምጥርጣር ማለት ኣይኮነን ወይ ድማ ካብ ፍርሒ ነፃ ምዃን ማለት ኣይኮነን እኳ ደኣ ሓንቲ ተወሳኺ ስጉምቲ ንምምራሽ ምእማን እዩ ምንም እኳ እንተተጠራጠርካዮ እቲ መንገዲ ዘይከኣል እንተመሰለካ ምምራሽ ምቕጻል እዩ እምነት ኣብ ውሽጥና ዘላ ንእሽቶ ብልጭታ ክንደሊ ምኽኣል እዩ ከባቢና ጸልማትን ቁርን እንተኾነ ምድላይን ኣቋርፅን እታ ዝደብዘዘት ንእሽቶ እትመስል ተስፋና ቅንዕ ክትብል ከይጠፍእ ምሕላው ምኽንያቱ ንሱ እዩ ለውጢ ዝፈጥር ዘለካ ነገር ጽኑዕ ጌርካ ሓዞ ምኽንያቱ ደግማይ እትምለሰሉን ቅንዕ እትብለሉን ሓይሊ እትሓዊሉ መድሓኒትን ኣብኡ እዩ ዘሎ ኣብ ጥቓኻ ድማ እዩ ዘሎ እትጠራጠረሉ ኣጋጣሚ ትሕዝበልካ ዝመስለካ ግዜ ምስ መጸ ሽዑ ናብ መምለሲኻ ትቐርብ ኣለኻ ማለት እዩ ስለዚ ነታ ንእሽቶ እምነትካ ፈጺምካ ይትልቀቃ ምኽንያቱ ሓንቲ ተወሳኺ ስጉምቲ ነቲ ንጽዕረሉ ዝነበርና ነገር ብሙሉእ ዝህበናን ህይወትና ድማ ንሓዋሩ ዝቕይረልናን ክኸውን ይኽእል እዩ ካልኣይ ነቲ እትኽእሎ ነገር ተቖጻጸሮ ነቲ ዘይትኽእሎ ድማ ሕደጎ ነቲ ማዕበል ክትቆጻጸሮ ኣይትኽእልን ትኸውን ግን መርከብካ ከመይ ክትጓዓዝ ከም ዘለዋ ክትውስን ትኽእል ኢኻ ህይወት ሓደ ግዜ ንመንገድና ዝፈታተውን ነገራት ክደርቢ ትኽእል እያ ዘይተጸበናዮ ክዳዓት ክሳራ ምንሽርታት ክኸቡና ይኽእሉ እዮም እዞም ጉዳያት እዚኦም ድማ ነገራት ከኽብዱልና ይኽእሉ እዮም ንመንገድና ኣብ ሕቶ ምልክት ክንእትዎ ከገድዱና እውን ይኽእሉ እዮም ከምዚ እንተዝገብር ንብል እውን ንኸውን ሓቂ ግን ማዕበል ምስ ኸበበና ኢድካ ካብ ምሃብን ምጥሓልን መሪሕ መርከብና ናብ ዝደለናዮ ኣንፈት ናይ ምምራሕ ሓይሊ ኣብ ኢድና እዩ ዘሎ ኣብ ዝኾኑ ነገራት ካብ ምምራርን ካብ ውሳነና ወፃኢ ኣብ ዝኾኑ ጉዳያት ካብ ምዝራብን ኣቓልቦ ምግባር እዩ እቲ ዝሓሸ ኣብ ዲስፕሊንና ኣብ ዓቕምና ነተኩር በዚ ምኽንያት እዚ ኣብ ነፍሲ ወከፍ መዓልቲ ምንም እኳ ፈታኒ እንተኾነ ኣብ ከመይ ዝበለ ኩነታት ከም እንርከብ ንውስን እዞም ጉዳያት እዚኦም ነቲ ማዕበል እንሰግረሉ ነቲ ንፋስ እናህዳሉ መሳርሕታትና እዮም
ፀገማት ናትና ስራሕ ኣይኮነን ናትና ስራሕ ልብና ምጥንካር እግርና ምጽናዕ ኣብ ኣተሓሳስባና ኣብ ሓይልናን ኣብ ስጉምትታትናን ሓላፍነት ምውሳድ እዩ ኣብኡ እዩ ተሓቀኛ ሓይልና ዝርከብ ስለዚ በዚ መንገዲ ዚና ካብቲ ማዕበል ንድሕን ሳልሳይ ኣብ ነብሲ ወከፍ መዓልቲ ተንስእሞ ተንቀሳቐስ ሓደ መዓልትታት ገና ዓይንና ከይገለጽና ናይ ኩናት ስምዒት ይህልወን ካብ ዓራትካ ምትንሳእ ከም ጎቦ ሙግታት ይኸብደካ ንዓለም ምግጣም ድማ ከም ሞት ይመስለካ ኣብ ልብኻ ሰንጢቑ ዝሕዘካ ነገር ናይ ስምዒት ጥራይ ዘይኮነስ ምስ ኣካላትካ እውን ዝተኣሳሰር እዩ ግን እቲ ሓቂ እዚ እዩ ኣብ ዝኾነ ይኹን ኩነታት ክትገብሮ ኣለካ ነብስኻ ዝኻበለት እንተመሰለት ኣእምሮኻ ስቕ ክትብል እንተደፍአካ ቅንዕ ክትብል ኣለካ ተስእ ኣካላትካ እንቀሳቕሶ ቀስ ዝበለ እንተኾነ እንትሓመምካ ተጓዓዝ ብዓቢኡ ተንፍስ ኣካላትካን መንፈስካን ናብ ዝቃለሰሉ ቦታ ክኸይድ ፍቐደሉ ምክንያቱ ነፍሲ ወከፍ ምንቅስቃስ ህይወት ይፈጥር እቲ ህይወት ድማ ነቲ ፓራላይስ ዝኾነ ጉዳያትና ይሰብረልና ነቲ ሕማም ኣየጥፍኦን ይኸውን ግን ነቲ ነገር ብግቡእ ሓራ የውፅኦ ኣብ ኣእምሮኻ ዘሎ ጉም ገፊፉ ጽቡቕ ምስሊ ክትርኢ ይገብረካ ኣብዚ ከም ዘለኻ ይዘኻኽረካ ትቃለስ ከም ዘለኻ ትጽዕር ከም ዘለኻ ይነግረካ ሓደ ግዜ እታ ንእሽቶ ስጉምቲ ቅንዕ ተብለና ከባቢና ዘሎ ነገር ኣይከውን እንተበለና ምጉዓዝ ንምረጽ ልብና ምስ ደኸመ መንፈስና ትሑት ምስ በለ ወይ ተስፋና ናብ ጸልማት ምስ ተጓዓዘ እቲ ንድሕነሉን ቅንዕ እንብለሉ መንገዲ እተን እንወስደን ስጉምትታት እየን ስለዚ ናብ ቅድሚት ተጓዓዝ ስለዚ ወደቕና ጥራይ ኣይኮነን ኳዳ እቲ ተስፋ ዝገበርናዮን ኣብቲ ካልእ ወሰን ጽበየናን ዘሎ ህይወትን ከምዚ ዝኣመሰለ ጽንዓት ስለ ዝጠልብ እዩ ራብዓይ ኣብ መስመር ርክብ ጽናሕ ኣይትነጸን ህይወት ምስ ከበደትና ስምዒትና ምስ ደኸመ ስቕታ ምስ ከበበና ርእስና ካብ ካልኦት ምንጻል ስቕ ምባል ቀሊልን ውሕስን ቦታ መሲሉና ንወስዶ ንሰባት ምክፋእ ሓደ እኳ ኣይርዳእንን ሓደ እኳ ኣይግደሰለይን ኢልና ምሕሳብ ንጅምር ግን እቲ መዋጽኦ ንሱ ኣይኮነን ምክንያቱ ድሕነት ኣብ ዝጽላል ዘይመጽእን እዩ ኣብ ርክባትና እዩ ዝጅምር ስለዚ ምንም እኳ እንተዘይደለናዮ ናብ ሓደ ሰብ ንደውል ቴክስት ንልኣኽ ነቶም ዝገለልናዮ ማዕሩኽትና ንርከብ ስቒልካ ንምቕማጥ እውን እንተኾነ ቡን ንምስታይ ሰባት ንቑፀር ብዙሕ ዘይኮነስ ውሕዳት መዕረፊታት ንድለ ሓደ እኳ እንተኾነ ካብ ልቡ ዝሰምዓና ካብ ልቡ ዝሓስበልና ኣገደስቲ ምዃንና ዝነግረና ምጥፋእናን ምግላልናን ዝቕይሮ ነገር ከምዘየለ ዘዘኽረና ሰብ ንደሊ እቲ ውሳንን ስጉምትን ነቲ ሕማም ኣየጥፍኦን ይኸውን ግን ነቲ ሕማም እንጸውረሉ ጽንዓት ይህበና ሓደ ግዜ ድማ ነቲ ማዕበል ንምስዓር ዘድልውን ንሱ እዩ ሓምሻይ ኣዝየን ንኣሽቱ ልምድታት ፍጠር ቅልውላውን ህውከትን ህይወት ካብ ቁፅፅር ወፃኢ ከም ዝኾነ ክስምዓና ይገብር በዚ ምክንያት እዚ ንኣሽቱን ጸበብትን ዝኾኑ ልምድታት ኣገደስቲ ዝኾኑ ንግሆ ምስ ተሳእኻ ዓራትካ አንጽፍ ማይ ስተ ሓደ መተባብዒ ጽሑፍ አንብብ እዞም ንኣሽቱ ዝመስሉ ጉዳያት ምስ ተደጋገሙ ቅርጺ እናተሓዙኻ ይመጹ ምንም እኳ እቲ ዓቢ ነገር ዘይከኣልን ስምዒት ዝጎድን እንተመሰለ ንኣሽቱ ነገራት ክትቆጻጸር ይገብሩኻ እዞም እትቆጻጸሮም ነገራት ድማ ዓበይቲ ልምድታት እናኾኑ ይመጹ ማለት እዩ ሻድሻይ ኣእምሮኻ ጽንዓት መግቦ ኣእምሮና እቲ ዝዓበየ መሳርሒና እዩ በኣንጻሩ ድማ እቲ ዝዓበየ ጸላኢና እውን እዩ ስለዚ ነቲ ንምገቦ ነገር ብጥንቃቐ ንምረጽ ካብ ኔጌቲቭ ነገራት ምስታፍ ኣቋርጽ ንፍርሐይ ንስዓቦ እኳ ደኣ ነቶም ዝጠቕሙናን ዘዕብዩናን መጽሓፍቲ ነንብብ ቅንዕ ዘብሉና ቪድዮታት ንርአ ከባቢና ንኽንዓቢ ብዝፈታተኑና ድምፅታት ንከበብ ምክንያቱ ናብ ውሽጥና ነእትዎ ነገር ናብ ቅድሚት እንኾነ ነገር ስለ ዝውስነልና እዩ ሻብዓይ ኣብ ሕማም ዕላማ ንድለ ዝኾነ ይኹን ሕማም ንሕና እንተዘይፈቒድናሉ ክባኸና ይኽእለን እዩ ንርእስኻ ሕተታ እንታይ እዩ ዝምህረኒ ዘሎ በላ ምናልባት ንጽንዓት ንሃንጽንህሉ ንኸውን ምናልባት ድማ ንዝሓሸ ነገር ንዳሎ ንህሉ ንኸውን እቶም እነድንቖም ጠንካራታት ሰባት ኣብ ማእኸል ሓዊ ሓሊፎም እዮም ኣብ ስቕታ በኺዮም እዮም ግን ነቲ ሕማምን ንብዓትን ንምዕባይ ተጠቒሞምሉ እዮም ሻምናይ ከምቲ ንትፈትዎ ሰብ እትዛረቦ ጌርካ ንገዛእ ርእስኻ ኣዛርባ ነቲ ኣዝዩ ዝቐርበካ ዓርክኻ ከምቲ ንገዛእ ርእስኻ ትዛረባ ዲኻ ተዛርቦ ርግፀኛ ኣይኮነን ስለዚ ነዚ ነገር እዚ ኣቋርጾ ስለትቃለስ ድኹም ኣይኮንኳን ሰቢኻ ነቲ ዝግበአካ ክብርን ሞገስን ንገዛእ ርእስኻ ሃባ ምስ ወደቕካ ክትስእ ንዝፅዕር ሰብ ከም እተዛረቦ ጌርካ ንገዛእ ርእስኻ ዘራርባ ምክንያቱ እቲ ክትስእ ኢኻ ዝበልካዮ ሰብ ንስኻ ኢኻ ታሽዓይ ዓበይቲ ጸገማት ናብ ንኣሽቱ ዓወት ትከፋፍሎም ነገራት ንምጽጋን
ዓበይቲ ምስ መሰሉና ነቲ ፀገም ነንእሶ እሞኸ ቀፂሉ እንታይ ኣሎ ዋጋ ንኽፈል ሓደ ወሰን ንዕሪ ምክንያቱ ነብሲ ወከፍ ንእሽቶ ዓወት ደጋጊምካ ምዕዋት ይፈጥር እቲ ደጋጊምካ ምዕዋት ድማ እምነት ይህበና እቲ እምነት ድማ ንኩሉ ነገር ንሓዋሩ ይቕይረልና ዓስራይን ናይ መወዳእታን ዝኾነ ነገር ንሓዋሩ ከም ዘይፀንሕ ዘክር እታ ዘፍርሕ ጸልማት ዝመልኣ ለይቲ ክትወግሕ እያ ኣብ ምንታይ ኢኻ እትሓልፍ ዘለኻ ዝኾነ ይኹን እዚ ንሓዋሩ ዝፀንሕ ኣይኮነን ሓደ ምዕራፍ እዩ ክሳብ ሎሚ ዘጋጠሙኻ ፈተናታት ሓሊፍካ ካብ ዝበፂሕኻ ስለዚ ነቲ ተኣምር ከይረኣኻዮ ፈፂምካ ይተቋርፅ መንገዳ ፀጋሚ ስለ ዝኾነ ምምራሽ ክነቋርፅ የብልናን ወጋሕታ ፀሓይ ቀሪባ እያ ብዙሓትና ካብትን ንሓስቦን ላዕሊ ጠንካራታትን ተባዓትን ኢና ስለዚ ናይ ሓደ እዋን ምዕራፍ ክገልፀልና ይንፍቀደሉ ፈተንቲ ግዜታት ንሓዋሩ ኣይፀንሑን እዮም ግን ነቲ ፈተና ዝሰዓሩ ሰባት ቅንዕ ይብሉ ይስዕሩ ካብ ሕማሞም እውን ይሓውዩ እቶም ሰባት እዮም ድማ ንስኻ ኢኻ ናይ ሎማዓንቲ ቪድዮና ነዚ ይመስል ነይሩ ስድራ ናይ ዝቁም ነገር ቻናል ተዘይኮንኩም ሰብስክራይብ ብምግባር ኣባል ስድራ ቤትና ኹኑ ይቕኒለይ